እታ ፊልም ክትጅምር ኮላ ቼፍ ጸላእቱ ምስ መረዝዎ ልቢ ጠፊእዎ እንዳጎየየ ከሎ ንዕዘብ። ፍሉይ ሓይሊ ክስምዖ ስለ ዝጀመረ ሕርቃኑ ምቁጽጻሩ ሰኣነ። ንጽባሒቱ ንጎ ቼፍ ካብ ዓራቱ ዘሊሉ ብምትሳእ ናብ ሳሎን ከደ። ኣብ ጥቓ እታ ቲቪ ድማ ዝኾነ ጽሑፍ ዝተጻሓፎ ሲዲ ረኣየ። ቀጺሉ ኣብታ ዲቪዲ ብምእታው ከፈታ። ሪኪ ዝበሃል ሰብኣይ ኣብታ ቪድዮ ከም ንሪኦ ብመርፍእ ሓደገኛ መድሃኒት ገይሩ ከም ዝመረዞ፣ ከምኡ ብምግባሩ ድማ ሕጉስ ከም ዝኾነ ክነግሮ ከሎ ንዕዘብ። በቲ ዝወግኦ መርዚ ዝስምዖ ዘሎ ቃንዛ ድሕሪ 1 ሰዓት ክቐትሎ ከም ዝኾነ፣ ከምኡ እውን ዶን ኪም ክቐትሎ ብዝሃቦ ተልእኾ ብዘይምፍጻሙ ከም ዝመረዞ ነገሮ። ቼፍ ብሕርቃን ትኪ መሰለ፣ ነደረ፣ ነታ ቲቪ ክሰባብራ እውን ጀመረ። ኣብ ጥቕኡ ዝነበረ ንብረት ብምሉኡ ኣዕነወ። ካብዚ ብምቕጻል እንዳጎየየ ናብቲ ፓርኪንግ ቦታ ከደ። ናብ መኪንኡ ንምብጻሕ ድማ ዓቐብ ኮኖ። መኪና እንዳማቱ እንዳረጋገጸ ስለ ዝኸደ፣ ንዝተዛረቦ ኩሎም እንዳለኻኸመ ኣብ መኪንኡ በጽሐ። ብፍጥነት እንዳዘወረ ወጸ። ልቡ ኣብዚ ሰዓት እዚ ብሓይሊ ክትሃርም ጀመረት። መጀመርታ ንሰበይቱ ደወለላ። ስለ ዘይለዓለቶ ግን ናብ ሓኪሙ ዶክተር ሚልስ ደወለ። ካልእ ጓል ቴሌፎኑ ብምልዓል ዶክተር ሚልስ ኣይኣተወን ክትብል ነገረቶ። ስራሕ በዚሕዎ ኣሎ ክትብል እውን ነገረቶ። መልእኽቲ እንተለዎ ከተብጽሓሉ እውን ሓተተቶ። ንሱ ድማ ይመውት ከም ዘለኹ ንገርለይ በላ። ቼፍ ብፍጥነት ይዝውር ኣሎ። ናይ ድኻም ስምዒት ድማ ክስምዖ ጀመረ። ዓይኑ እውን ክድብዝዞ ጀመረ። ኣብዚ ሰዓት እዚ ልቢ ህርመቱ እንዳቐነሰ መጸ። ቼፍ ግን ሓንጎሉ ንምስራቕ ነቲ ነዳዲ ናይ ዘለዎ ረጊጹ ብፍጥነት ክሕምበብ ጀመረ። ብድሕሪ እዚ ናብ ሓደ ካይሎ ዝበሃል ሓሽሽ ዝሸይጥ ሰብ ደወለ። ቼፍ ንሪኪ ብኣካል ክረኽቦ ከም ዝደሊ እውን ነገሮ። ንሱ ድማ ትማሊ ምሸት ንገዝኡ ከም ዝኸደ ነገሮ። ስለዚ ቼፍ ሪኪ ክረኽበሉ ዝኽእል ቦታ ኣንፈት ረኸበ ማለት እዩ። ቼፍ ናብ ናይ ሪኪ ገዛ ከደ። ኦርላንዶ ዝተባህለ ሰብ ድማ ረኸበ። ሓኒቑ ብሽጉጥ ኣብ ርእሱ ብምዕማር ሪኪ ኣበይ ከም ዘሎ ክነግሮ ኣፈራርሖ። እቲ ኩነታት ዝተዓዘቡ ናይ ኦርላንዶ ኣዕሩኽ መጹ እሞ ሽጉጡ ከውርድ ድማ ከፈራርሖ ጀመሩ። ቼፍ ግን ዋላ ሓንቲ ኣይመሰሎን። ሪኪ ኣበይ ኣሎ እንዳበለ ምፍርራሑ ቀጸለ። ኦርላንዶ ግን ሪኪ ኣበይ ከም ዘሎ ከም ዘይፈልጥን ንባዕሉ ይደልዮ ከም ዘሎን ነገሮ። መድለይኡ ምኽንያት ድማ ኣብ ስራሕ እንከለዉ ገንዘብ ከም ዝዓመጾን ከይሃቦ ከም ዝተሰወረን ነገሮ። ቼፍ ኣመኖ፣ ሽጉጡ ድማ ኣውረደ። ድሕሪ እዚ ቼፍ ከንቀጥቅጥ ጀመረ፣ ህርመት ልቡ ድማ እንዳቐነሰ መጸ። ስለዚ ገለ እንተሓገዞ ኢሉ ንኦርላንዶ ሓሽሽ ክህቦ ሓተቶ። ቼፍ ክመውት ዝደለየ እንዳመሰለ፣ ኦርላንዶ ግን ኣይምልከተንን እዩ ብምባል ሓሽሽ ክህቦ እንተኾይኑ ቅድሚኡ ገንዘብ ክህቦ ሓተቶ። ቼፍ ገንዘብ ሃቦ፣ ኦርላንዶ ድማ ሓሽሹ ሃቦ። ቼፍ ከም ዝንዕዘቦ ኩሉ እቲ መድሃኒት ብኣፍንጭኡ ሰሓቦ። ከም ዝሓሰቦ እቲ ሓሽሽ ሰራሓሉ፣ ቁሩብ ድማ ኣረጋግኦ። ድሕሪ እዚ ቼፍ ንኦርላንዶ ሪኪ ዝደልየሉ ዘሎ ምኽንያት ጉዳይ ጥዕንኡ ከም ዝኾነን ከምዚ ክኸውን ዝገበሮ ንሱ ከም ዝኾነ ነገሮ። እንዳተዛረበ ከሎ ህርመት ልቡ እንደገና ክቕንስ ጀመረ። ቼፍ ኣብዚ ሰዓት እዚ ዝገብሮ ኣይፈልጥን እዩ። ንሓደ ናይ ኦርላንዶ ጀምዓ ብቴስታ ሃሪሙ ኣውደቖ። ድሕሪ እዚ ኩሎም ክጎይዎ ጀመሩ። ቼፍ ኣምለጠ፣ መኪንኡ ኣተሲኡ ድማ ሃደመ። ኣብ መኪንኡ እንከሎ ሪኪ ደዊሉ፣ "1 ሰዓት እኳ ሓሊፍካ፣ ከመይ ኢልካ ክሳብ ሕጂ ዘይሞትካ?" በሎ። ምስ ሰበይቱ ከም ዝደቀሰ እንዳነገረ ድማ ከሕርቖ ፈተነ። ቼፍ "መጻኹልካ፣ ኣብኡ ጽንሓኒ" እንዳበለ እንዳፈራርሖ እንከሎ ብድሕሪኡ ፖላይስ ይኽተልዎ ከም ዘለዉ ረኣየ። ቼፍ ግን ነቶም ፖላይስ ሸለል ብምባል መገዱ ቀጸለ። እንደገና ካልእ ቴሌፎን ተደወሎ። ዶክተር ሚሊ ነበረ። ቼፍ ድማ ከም ዝተመረዘን ክመውት ምዃኑን ነገሮ። ንሱ ኣብዚ ሰዓት እዚ ብማእከል ሞል ሰንጢቕዎም እንዳሓለፈ እቲ ዝስምዖን ምልክታቱን ንዶክተር ሚሊ ይነግሮ ኣሎ። ዶክተር ሚሊ ነቲ ምልክታቱ ምስ ሰምዐ ኣድሬናሊን ሆርሞን ዝበሃል ኣብ ነብሱ ካብ ዓቐን ንላዕሊ ስለ ዝወሰኸ ብህይወት ንምጽናሕ ክንቀሳቐስ ከም ዘለዎ ሓበሮ። ምንቅስቓስ እንድሕር ጠጠው ኣቢሉ ክመውት ምዃኑ ነገሮ። ከምዚ ኢሉ እንዳኸደ ከሎ ፖላይስ ይኽተልዎ ስለ ዝነበሩ ቼፍ ተጋጭዩ ናብቲ ኢስከሌተር ወደቐ። ቀጺሉ ካብታ መኪና ብምውጻእ ክሃድም ጀመረ። ዶክተር ሚሊ ድሕሪ 1 ሰዓት ናብቲ ዘለዎ ከተማ ክሳብ ዝበጽሕ ምንቅስቓስ ደው ንኸየብል ነገሮ። ቼፍ ንደገ ወጸ፣ ታክሲ ረኣየ። ነቲ ኣብ ውሽጢ ዝነበረ ሰብ ድማ ሓኒቑ ኣውጽኦ። ቀጺሉ ድማ ነቲ በዓል ታክሲ ክብገስ ኣዘዞ። ቼፍ እንደገና ናይ ልቡ ህርመት ቀነሰ። ነቲ ኣውቲስታ ድማ ሙዚቃ ክውልዕ ነገሮ። ቼፍ ብስምዒት እታ መኪና ኣብ ክልተ ገበራ። ቁሩብ ምስ ከዱ ድማ ጠጠው ከብለሉ ነገሮ። ኣብ ሓደ ሱፐርማርኬት ኣተወ። ነቲ ካሸር ጎቲቱ ድሕሪ ምድርባይ ሽጉጡ ገይሩ ከይንቀሳቐስ ኣፈራርሖ። ቀጺሉ ኣብቲ ሱፐርማርኬት ዝነበረ ሓይሊ ዝህብ መስተ ብብዝሒ ወሰደ። እዚ ኩሉ ክገብር ከሎ ግን ንሰበይቱ ካብ ምድዋል ኣየዕረፈን። እንተኾነ ግን ክረኽባ ኣይከኣለን። ክወጽእ ከሎ ድማ ንእግረ መገዱ ፊዮሪ ሒዝላ ወጸ። ተመሊሱ ድማ ናብታ ታክሲ ኣተወ። ድሕሪ እዚ ቼፍ ነቲ ኣውቲስታ ናብ ካርሊቶ ፔንትሃውስ ክወስዶ ኣዘዞ። በዓል ታክሲ ናብቲ ዝደለዮ ቦታ ኣብጽሖ። እቲ ቦታ ብዕጡቓት ዝተኸበ ቦታ ነበረ። ቼፍ ግን ተቓሊሱ ናብቲ ውሽጢ ኣተወ። ካርሊቶ ዘሊሉ ናብቲ መሐንበሲ ፑል ምስ ኣተወ፣ ቼፍ ፊት ንፊቱ ረኣዮ። ቀጺሉ መዐገሲ ዝኾን መድሃኒት ክህቦ ድማ ሓተቶ። ካርሊቶ ግን ዋላ ሓንቲ መዐገሲ ይኹን መደንዘዚ መድሃኒት ከም ዘይብሉ ይነግሮ። ቼፍ ድማ ንፈረስ ዝወሃብ መድሃኒት ገይሩ ከም ዝመረዞ፣ ክሳብ ሕጂ ንባዕሉ ብተኣምር ከም ዘሎ ነገሮ። ቀጺሉ ሪኪ ንምርካብ ክሕግዞ ሓተቶ። ካርሊቶ ግን ክሕግዞ ከም ዘይክእል ነገሮ። ቼፍ ድማ ዶን ኪም ብዘይ ምቕታሉ ሪኪ ሕነ ይፈዲ ከም ዘሎ ብዓውታ ነገሮ። እንዳሰሓቐ ዝዛረብ ዝነበረ ካርሊቶ ድንገት ሰሓቑ ጠፍአ። ቀጺሉ ቼፍ ካብቲ መሐንበሲ ፑል ወጺኡ ክኸይድ ጀመረ። ቅድም ሒዝዎ ዝመጸ በዓል ታክሲ ይጽበዮ ነበረ። ብዙሕ ስለ ዘጸበዮ ድማ 20 ዶላር ክኸፍሎ ብዓውታ ነገሮ። ቼፍ ግን ሓኒቑ ደርበዮ። እንዳጸረፈ ድማ ናብታ ታክሲ ኣተወ። ሒዝዋ ድማ ከደ። ብምቕጻል ቼፍ ካብቲ ዶክተር ተደወሎ። ዶክተር ሚሊ ክሳብ ሕጂ ናብ ሕክምና ብዘይ ምኻዱ ተቋየቖ። ዶክተር ሚሊ ብምቕጻል ብቴሌፎን ክሕብሮ ጀመረ። ኣብ ነብሱ ዘለዉ ጸረ ባክተርያ ክውስኹ ከም ዘለዎም ነገሮ። እዚ እንድሕር ደይገይሩ ነብሱ ክዳኸም ምዃኑ ነገሮ። ልክዕ ሕክምና ምስ በጽሐ ቀልጢፉ ጸረ ባክተርያ ክውጋእ ከም ዘለዎ ነገሮ። ግን ንሱ እንተኾነ ካብ ዓቐን ንላዕሊ ንኸይወስድ ኣጠንቀቖ። ድሕሪ እዚ ንሓዉ ሪኪ ካሊ ዝበሃል ሰብ ረኣዮ። ንቼፍ ደዊሉ ነገሮ። ቼፍ ንካሊ ረኸቦ። ሓዊ ሪኪ ኣበይ ከም ዘሎ ሓተቶ። ንሱ እውን ነገሮ። ካብኡ ሓዊ ንሪኪ ኮፍ ኢሉ እንከሎ ንቼፍ ረኣዮ። ሽጉጡ ሒዙ ድማ ተኸታተሎ። ቼፍ ግን ኣቐዲሙ ርእይዎ ስለ ዝነበረ ተሓቢኡ ብምጽናሕ ብካራ ገይሩ ኢዱ ቆረጾ። ሓዉ ኣበይ ከም ዘሎ ክነግሮ እንዳፈራርሐ ሓተቶ። ግን ብርግጽ ሓዉ ኣበይ ከም ዘሎ ክነግሮ ኣይክእልን። ስለዚ ክበኣሱ ጀመሩ። ካሊእ ዓርኪ ቼፍ ድማ ክሕግዝ መጸ። ንሓዉ ሪኪ ድማ ብበትሩ ሃሪሙ ኩነታት ርእዩ ንድሕሪት ክሃድም ጀመረ። ቼፍ ክትኩሰሉ ሽጉጥ ምስ ኣልዓለ ናይ ኣጋጣሚ ግን ጥይት ኣይነበራን። ድሕሪ እዚ ኣቐዲሙ ብካራ ዝቖረጻ ኢድ ናይ ሓዉ ሪኪ ምስ ሽጉጣ ረኣየ። ቼፍ እታ ኢዱ ኣብ ዘላታ ከላ እታ ቃታ ብምስሓብ ንሓዉ ሪኪ ብገዛእ ኢዱ ቀተሎ ማለት እዩ። ቼፍ እታ ሞባይሉ ኣውጺኡ ንሪኪ ደወለሉ። ሪኪ ድምጹ ምስ ሰምዐ ብህይወት ምጽንሑ ገረሞ። ቼፍ ቀጺሉ ካብ ክሳድ ሓዉ ሪኪ ብወርቂ ዝተሰርሐት ናይ ክሳድ ወሰደ። ሪኪ ሕርቃኑ ምቁጽጻር ሰኣነ። ንሱ ከም ዝብሎ እታ ናይ ክሳድ ካብ ኣባሓጎታቱ ዝተወርሰት ውርሻ ከም ዝነበረት እዩ ዝዛረብ። ቼፍ ንሪኪ በታ ናይ ክሳድ ኣመኽንዩ ክሕዞ ከም ዝኽእል ቁሩብ ተስፋ ገበረ። ኣብ እዝኑ ድማ ዓጸዎ። ከምዚ ኢሉ ከሎ ቼፍ ሓኪሙ ዝኣዘዞ መድሃኒት ትዝ በሎ። ናብ ሓደ ሕክምና ከይዱ ድማ ንሓንቲ ፋርማሲስት ዝስምዖ ምልክታት ነገራ። ንሳ እውን ካብቲ ዝነገራ ምልክታት እንታይ ከም ዝሓመመት ተረድአት። ግን ብዘይ ናይ ሓኪም መእዘዚ ወረቐት ክትህቦ ከም ዘይትኽእል ነገረቶ። ድሕሪ እዚ ናብ ዶክተር ክትድውል ከደት። ሽዑ ድማ ሓደ ወዲ ብኣፍንጫ ዝውሰድ ኤፒኔፍሪን ዝበሃል መድሃኒት ከም ዘሎ ነገሮ። ቀጺሉ ቼፍ ክልተ ባኮ ሒዙ ወጸ። ነቲ መድሃኒት ብኣፍንጭኡ እንዳወሰደ ከሎ ሓንቲ ሰበይቲ ንፖሊስ ሓበረትሉ። ነዚ ዝተዓዘበ ቼፍ ናብ ሓደ ዓቢ ሰብኣይ ዝደቀሰሉ ክፍሊ ኣተወ። ድሕሪ ቁሩብ ደቓይቕ እቶም ፖሊስ ተኸቲሎሞ ኣተዉ። ደልዮም ሰኣንዎ፣ ካብቲ ክፍሊ ድማ ወጹ። ቼፍ ብምቕጻል ካብቲ ኣርማድዮ ወጺኡ ካብቲ ናይ ሕሙማት ክዳን ወሲዱ ከምልጥ ንዕዘብ። እቶም ፖሊስ ግን ይደልይዎ ስለ ዝነበሩ ረኸብዎ፣ ክጎይዎ ድማ ጀመሩ። እንዳሃደመ ከሎ ሓደ ብኸቢድ ዝሓመመ ሰብ ደቂሱ ናብ ናይ ሓደጋ ክፍሊ ክወስድዎ ተዓዘበ። ንሓደ ካብቶም ሓካይም ብሽጉጥ እንዳፈራርሐ ጸረ ባክቴርያ ክህቦ ነገሮ። እቲ ሓኪም ድማ ደልዩ ረኸበሉ እሞ ሃቦ። ቼፍ ግን በዚ ኣይዓገበን። ነቲ ሓኪም በቲ ናይ ልቢ መበራበሪ ብኤሌክትሪክ እትሰርሕ ማሽን ኣልዒሉ ኣብ ልቡ ክገብረሉ ኣዘዞ። ብኡ ንብኡ ድማ ናብቲ ሊፍት ወርወሮ። እቶም ፖሊስ ምስ ቀረብዎ ድማ ምትኳስ ጀመረ። ነቶም ኣብ ውሽጢ ሊፍት ዝነበሩ ንኹሎም ኣባረሮም። ድሕሪ እዚ ባዕሉ ንነብሱ ጸረ ባክተርያ ክወግእ ጀመረ። ይኹን እምበር ኣብ ነብሱ ዝነበረ መርዚ ምሉእ ብምሉእ ከሕውየሉ ኣይከኣለን። ቼፍ ሕጂ እውን ጉያ ኣየቋረጸን። እቲ መድሃኒት ብጣዕሚ ሓይሊ ስለ ዝሃቦ ስቕ ኢሉ ክጎይ ጀመረ። ንሓኪሙ ደዊሉ ረኸቦ። እቲ ዝነገሮ መድሃኒት ለውጢ ከም ዘይገበረሉ ነገሮ። እቲ ሓኪም ድማ ካብዚ ንላዕሊ መድሃኒት እንተወሲዱ ክቐትሎ ከም ዝኽእል፣ ክሳብ ባዕሉ ዝረኽቦ እውን ዝኾነ ዓይነት መድሃኒት ንኸይወስድ ኣጠንቀቖ። ቀጺሉ ቼፍ ኣብ ጎደና ስእሉ ተዘርጊሑ ተደላዪ ምዃኑን ተዓዘበ። ድሕሪ እዚ ናብቲ በዓል ሞቶ ፖሊስ ከይዱ ሽጉጡ መንጢሉ እታ ሞቶ ኣሽከርኪሩ ሒዝዋ ጠፍአ። ቼፍ ርእሱ ትኽክል ኣይነበረን። ክልተ ኢዱ ፈንዩ ድማ ኣብ ልዕሊ እታ ሞቶ ጠጠው ኢሉ ዓይኑ ሸፊኑ ክዝውራ ጀመረ። ከም ውጽኢቱ ድማ ምስ ናይ ሓደ ሬስቶራንት ሴድያታት ተጋጭዩ ተገማጢሉ ወደቐ። ንዝተወሰነ ካልኢታት ርእሱ ስሒቱ ነበረ። ሞባይሉ ምስ ተደወለት ግን ተበራበረ። ዝደወለትሉ ድማ ሰበይቱ ኤቢ ነበረት። ቴሌፎን ዘይመልዓሊኣ ምኽንያት ድማ ደቂሳ ከም ዝነበረት ነገረቶ። ንሱ ድማ ክቐትሎ ዝኽእል መርዚ ከም ዝተወግአን ኣብ ሓደጋ ከም ዘሎን ነገራ። ናብኣ ይመጽእ ከም ዘሎ ነጊሩ ድማ ዓጸዋ። ብምቕጻል ሪኪ ናይ ሓዉ ሞት ተነገረ። ናይ ሕርቃን ሰሓቕ እንዳሰሓቐ ድማ ቼፍ ከይቀተለ ከም ዘይቀስን ፈከረ። ቼፍ ኣብ ናይ ዓርኩ ገዛ በጺሑ ንዕዘብ። ሒዝዋ ክወጽእ ደለየ። ንሳ ድማ ኣብ ገዛኣ ዝነበረ ማይክሮዌቭ ስለ ዝተባላሸወ ከየዐረየላ ክወጽእ ከም ዘይትደሊ ነገረቶ። ስለዚ ከዐርያ ከደ። ድንገት ርእሱ ክስሕት ጀመረ። ቀጺሉ ክበራበር መታን ኢዱ ኣብ ናይ ቶስት ማሽን ኣእትዩ ኣቃጸሎ። ኤቪ ኢዱ ከርእያ ትሓቶ ኣላ። ንሱ ድማ ኣየርእየክን እየ ክብል መለሰላ። ደጋጊማ ምስ ሓተተቶ ዓው ኢሉ መለሰላ። ኣሰንበዳ። ይቕሬታ ግን ሓቲቱ ኣረጋግኣ። ኣብ ምውጽኦም ግን ሽጉጥ ዝሓዙ ጸላእቱ ከም ዝመጹ ብፍኒስትራ ረኣየ። ክወጹ ምስ በሉ ኤቪ ናይታ ቶስት ማሽን ሶኬት ከተውጽእ ኢላ ንውሽጢ ተመለሰት። ንውሽጢ ምስ ተመለሰት ድማ ሓደ ካብቶም ጸላእቱ በቲ ናይ ኣፓርትመንት ቴሌፎን ደወለ። ግን ዋላ ሓንቲ ድምጺ ኣየስምዐን። ቼፍ እንዳጎየየ ከይዱ ነቲ ወዲ ምስቲ ሓጺን ኣጋጭዩ ደርበዮ። ቀጺሉ ዋላ ሓንቲ ከም ዘይተፈጠረ ብፍጥነት ናብ ኤቪ ተመለሰ። ቼፍ ካልኦት ዕጡቓት ምስ ረኣየ ኤቪ ንኸይትፈልጥ ንምዝንጋዕ ኢሉ ኣብ ቦርስኣ ዝነበረ ንብረት ኩሉ ፋሕ ኣበሎ። ንሳ ንብረታ ንምጥርናፍ ምስ ደነነት ቼፍ ነቲ ወዲ ብዝተኻእሎ ዓቕሚ ከይሰምዓቶ ሃሪሙ ናብቲ መሐንበሲ ፑል ደርበዮ። ቀጺሉ ኣብ ሓደ ናይ ቻይና ቤት መግቢ ከዱ እሞ ቼፍ እታ ብኣፍንጫ ትውሰድ መድሃኒት ክወስድ ጀመረ። ኤቪ ንምንታይ ይወስዶ ከም ዘሎ ሓተተቶ። ንሱ ግን ብምኽንያት ሸፋፊኑ ኣእመና። ቼፍ ንባዕሉ ዕሉል ቀታሊ ነበረ። ቀጺሉ ብዛዕባ ንዶን ኪም ከመይ ገይሩ ክቐትሎ ከም ዝሓሰበ ይነግራ ነበረ። እታ ሽጉጥ ኣብ ርእሲ ዶን ኪም ወላ ይዓምራ ደኣ እምበር ከም ዘይቀተሎ እውን ነገራ። ብምቕጻል ካብ ከተማ ክወጹ ን48 ሰዓታት ካብ ሰብ ክኽወሉ ከም ዘለዎም ነገራ። ንሳ ድማ ስለ ዝሓሰዋ ቀታሊ ሰብ ምዃኑ ምስ ነገራ ክትሃድሞ ጀመረ። እንዳተኸተላ ከረድኣ ፈተነ። ሃንደበት ግን ልቡ ህርመት ክቕንስ ጀመረ። ተንበርኪኹ ክልምና ጀመረ። ንሳ ግን ኣይከውንን'ዩ ብምባል ሃረመቶ። ኣብ ከባቢኦም ዝነበሩ ሰባት ተኣኪቦም እቲ ድራማ ክዕዘቡ ጀመሩ። ድሕሪ እዚ ካይላ ዓርኩ ደወለሉ። ቫይሮና ከም ዝጨወዮ እውን ነገሮ። ብምቕጻል ንሰበይቱ ኣብኡ ገዲፉ ንቫይሮና ክረኽቦ ታክሲ ሒዙ ከደ። በዓልታ ታክሲ ደሓን ከም ዘይኮነ ኣስተውዓለሉ። እቲ ኣውቲስታ ናይ ወልፊ መሲልዎ ካብ ናቱ ባህላዊ ሓሽሽ ኣቐበሎ። ቼፍ ድማ ተቐቢሉ ሰተዮ። ኣብ መጀመርያ እቲ መድሃኒት ቁሩብ ኣረጋግኦ። ድሕሪ ቁሩብ ደቓይቕ ግን ኩሉ ሕልሚ ኮይኑ ክረኣዮ ጀመረ። ካብዚ ብምቕጻል እምበኣር በቲ ሓሽሽ ምኽንያት ስለ ዝደንጎየ ናይ ካይሊ ህይወት ከድሕን ዝኽእል ኣይመስልን። ካብታ ታክሲ ወሪዱ ናብቲ ፋብሪካ ምስ በጽሐ ብድሕሪት ከይዱ ናብ ላዕሊ እቲ ፋብሪካ ደየበ። ሓደ ዝሕሉ ዝነበረ ጋርድ ድማ ረኸበ። ደፊኡ ድማ ኣጽደፎ። ቀጺሉ ቀጺሉ ኣብቲ ካይሊ ተኣሲሩሉ ዝነበረ በጽሐ። ነቲ ኣብኡ ዝነበረ ሓላፊ ድማ ሪኪ ኣበይ ከም ዘሎ ክነግሮ ሓተቶ። እቲ ወዲ ድማ ሪኪ ምስኡ ዝኾነ ዓይነት ርክብ ከም ዘይብሉ ነገሮ። ቼፍ ቀጥታ ተኩሲ ጀመረ። ኤቪ ኣብቲ ሰዓት እቲ ተኸቲላቶ መጽያ ነበረት። ቼፍ ድማ ርእይዋ ናብኣ ገጹ ብፍጥነት ክጎይ ጀመረ፣ ግን እግሩ ተሃረመ። ቼፍን ኤቪን በታ ሊፍት ናብቲ እንዳ ስፌት ወረዱ። ቀጺሎም ካብቶም ዕጡቓት ሓደ ተኸቲልዎም ወረደ። ቼፍ ተሓቢኡ ድሕሪ ምጽናሕ ኢዱ ሒዙ ናብታ መስፈይት መኪና ኣእተዎ። ቀጺሎም እቶም ካልኦት እውን ሰዓብዎ፣ ክትኩስሎም እውን ጀመሩ። ንሶም ግን በቲ ናይ ሓደጋ ኣስካላ ሃዲሞም ወጹ። ተኸታቲሎሞም እንደገና ክትኩስሎም ጀመሩ። ቼፍን ኤቪን ግን ብመኪና ከምልጡ ከኣሉ። ኤቪ ብምምራዙ ኣመነቶ፣ ተጨነቐት ድማ። እንታይ ገይራ ክትሕግዞ ከም ትኽእል እውን ሓተተቶ። ንሱ ድማ ክንቀሳቐስን ንቑሕን ኮይኑ እንተጸኒሑ ሃገር ሰላም እዩ ክብል ነገራ። ንሳ ድማ እንዳሰዓመትን እንዳተናኸፈትን ከተነቓቕሖ ፈተነት። ንሱ ግን ብድሕሪኡ መኪና ገይሮም ይከታተልዎ ከም ዘለዉ ስለ ዝተዓዘበ ብዙሕ ኣይተገደሰላ። ቁሩብ ድሕሪ ምኻድ ቅድም ነታ መኪና ተኩሱ ድሕሪ ምግጫው ቀጺሉ ነቶም ዝተረፉ ተኩሱ ቀተሎም። ካብዚ ቀጺሉ ናብ መኪንኡ ተመሊሱ ተበገሰ። ድሕሪ ቁሩብ ደቓይቕ መኪንኡ ጠጠው ኣቢሉ ንሳ ኣብኡ ክትጸንሖ ነጊርዋ ናብ ሓደ ናይ መሳርሒታት ድኳን ኣተወ። ኤቪ ምስ ደንጎያ ተኸቲላቶ ኣተወት። ቼፍ ኣብ እግሩ መስማር እንዳሃረመ ረኣየቶ። ምኽንያቱ ድማ እግሩ ዋላ ሓንቲ ይስምዖ ስለ ዘይነበረ ነቲ ቅድም ዝተሃረሞ ብመስማር ኣስተኻኸሎ። ቀጺሉ ናብ ሓኪሙ ደወለ። ኣብ ኦፊሱ ከም ዘሎ እውን ነገሮ። ናብኡ ክመጽእ ድማ ነገሮ። ቼፍን ኤቪን ናብቲ ሓኪም በጽሑ። እቲ ሓኪም መርመራ ክገብረሉ ጀመረ። ውጽኢት መርመራ ግን ጽቡቕ ዜና ኣይነበሮ። መዐገሲ ጥራሕ ክህቦ እምበር ከድሕኖ ከም ዘይክእል ብግልጺ ነገሮ። መዐገሲ ክህቦ ከሎ እውን ኣብ ኮማ ክኣቱ ከም ዝኾነ ነገሮ። እቲ ሓኪም ብምቕጻል ምሟቱ ዘይተርፎ ብሰላም ክዓርፍ ነገሮ። ተኾነ ግን ቼፍ ሓሳብ ልቡ ከይፈጸመ ክመውት ከም ዘይደሊ ነገሮ። ንሪኪ ከይቀተለ እውን ከም ዘይመውት ነገሮ። ሪኪ ኣብ ውሽጢ መኪና ኮይኑ ቲቪ ይርኢ ነበረ። ኣብቲ ቲቪ ድማ ኩሉ ዜና ብዛዕባ ቼፍ ነበረ። ንቼፍ ደዊሉ ድማ ክሰማምዖ ፈተነ። ቼፍ ምስኡ ዘላ እታ ናይ ሓዊ እታ ናይ ክሳድ ንሱ ድማ ናይቲ መርዚ መጥፍኢ መድሃኒት ክህቦ ተሰማምዖ። ሪኪ ኣስዒቡ ናብቲ ንሱ ዘለዎ ቦታ ክመጾ ነገሮ። ቼፍ ድማ ባድኡ ዓጢቑ ናብቲ ንሱ ዝበሎ ቦታ ክኸይድ ከሎ ንዕዘብ ኣለና። ኣብቲ ዝበሎ ቦታ ምስ በጽሐ ድማ ቀጥታ ናብቲ መተሓጻጸቢ ክፍሊ ኣተወ። ዶክተር ሚሊ ዝሃቦ ናይ ኢንሱሊን መዐቀኒ ምስርሑ ኣረጋገጸ። ሽጉጡ እውን ፈተሸ። ረሃጹ ጸራሪጉ ድማ ተመሊሱ ወጸ። ኣብ ሊፍት ምስ ኣተወ ከኒናታት ወሓጠ። እቲ ዝወሓጦ ከኒና ቀልጢፉ ክሰርሓሉ ጀመረ። ምስቲ ኣብኡ ምስኡ ዝነበረ ሰብኣይ ክዘራረብ ንዕዘብ ኣለና። ደሓር ግን ቼፍ ብሓሳቡ ደኣ እምበር እቲ ሰብኣይ ዋላ ሓንቲ ከም ዘይተዛረቦ የርእየና። ድሕሪ እዚ ክልተ ኣወዳት ንቼፍ ሒዞሞ ናብ ሪኪ ክወስድዎ ንዕዘብ። ሽጉጡ ተቐቢሎም ድማ ናብቲ ሪኪ ዝነበሮ ቦታ ወሰድዎ። ሪኪ ደጊሞም ክፍትሽዎ ሓበሮም። ቀጺሎም እታ ናይ ኢንሱሊን ፓምፕ ወሰዱሉ። ቀጺሉ ቼፍ ንሓዉ ከም እንስሳ ቀጥቂጡ ከም ዝቐተሎ፣ ንዕኡ ድማ ነታ መድሃኒት ኢሉ እምበር ከም ዘይሓድጎ እውን ነገሮ። ሪኪ ብሕርቃን ተሲኡ ሽጉጥ ኣብ ገጹ ተኸለሉ። ግን ካርሎቲ ዓው ኢሉ ኮፍ ክብል ምስ ነገሮ ተመሊሱ ኮፍ በለ። ካርሎቲ ካብቲ መርዚ ካልኣይ ግዜ ክወግኦ እሞ ሞቱ ከቃላጥፈሉ ሓሲቡ ነበረ። ቼፍ ብኢዱ ናይ ሽጉጥ ምልክት ገይሩ ናብኦም ገጹ ተኸለ። ንሶም ግን ሰሓቖም ቀጸሉ። ግን ንሓደ ካብቶም ዓስከር ኣብ ግንባሩ ብምትኳስ ቀተሎ። ዶን ኪምን ሰራሕተኛታቱን ምስኡ ይከታተልዎ ነበሩ። ነቲ ወዲ ተኩሱ ዝቐተሎ ድማ ሓደ ካብኣቶም ነበረ። ነንሕዶም ክታኾሱ ጀመሩ። ፖሊስ እውን ተኣከቡ። ቼፍ ናይ ሻምፓኝ ጥርሙስ ደርብዩ ሽጉጥ ናይ ሪኪ ኣውደቐሉ። ካርሎቲ ድማ ብድሕሪኡ ብምሕባእ ናይ ሓገዝ ደወል ክድውል ጀመረ። ከምዚ ኢሉ እንዳቐጸለ ናብቲ ካርሎቲ ዝነበረሉ ኣከባቢ ቦምቢ ተደርበየ። ካርሎቲ ንሓደ ሰራሕተኛኡ ከም መከላኸሊ ተጠቂሙ ካብ ሞት ደሓነ። ሃደመ እውን። ሪኪ እውን ክሃድም ፈተነ፣ ግን ኣብ ዓይኒ ቼፍ ነበረ። ቼፍ ግን ልክዕ ክትኩሰሉ ምስ በለ ሃንደበት ልቡ ክትደኽሞ ጀመረት። ዓይኑ እውን ክድብዝዞ ጀመረ። ካርሎቲ ክሃድም ንላዕሊ ይድይብ ኣሎ። ቼፍ ግን ኣርኪቡ ሓነቖ። ድንገት ግን ሪኪ ብድሕሪኡ መጺኡ እንደገና በቲ መርዚ ወግኦ። ወደቐ እውን። ስዒቡ ሪኪ ንካርሎቲ ተኩሱ ቀተሎ። ነቲ ፓይሎት ድማ ክብገስ ኣዘዞ። ቼፍ እንደገና ተሲኡ ተንጠልጢሉ ምስ ሪኪ ክበኣስ ጀመረ። ቼፍ ንሪኪ ሓኒቑ ሒዝዎ ዘለለ። ምሟቱ ንዘይተርፎ ኣብ ኣየር እንከሎ ድማ ንሪኪ ሓኒቑ ቀተሎ። ቼፍ ኣብ ኣየር እንከሎ ናብ ሰበይቱ ደወለ፣ ግን ኣየልዓለቶ። ቀጺሉ ነቲ ዝመረዞ ሰብ ሕነ ከም ዝፈደየ ኣብ መልእኽቲ ኣቐመጠላ። ካብዚ ብምቕጻል እምበኣር ቼፍ መጀመርታ ኣብ መኪና ዓሊቡ ካብኡ ናብ መሬት ብምውዳቕ ኣብኡ ሞተ። እታ ፊልም ኣብዚ ትፍጸም። ክቡራት ተዓዘብትና፣ ከም ዝተዘናጋዕኩም ኣይንጠራጠርን ኢና። ኣብ ዝቕጽል መደብና ብተመሳሳሊ ቪድዮ ክሳብ ንራኸብ፣ ነዛ ቻነል ድማ ሓደሽቲ ዝኾንኩም ላይክ፣ ሳብስክራይብ ብምግባር ከተተባብዑና እንዳዘኻኸርና ክንፋነወኩም። ብሩኽ ቅነ።